ሰላም ክቡራት ተኸታተልቲ እምባርከሰ ከመለኹም ከም ተለመደ ሎሚ ድማ ዕለታዊ ዜናታት ሒዘልኩም ቀሪበ ኣለኹ። ፈለማግን ቅነታት ዜና ናብኹም ከብል ኣብ ከባቢ ጸለምቲ ብሽም ሓራ መሬት ዝነበሩ 17 ኣባላት ካብ ማሕበረት ሽፍታ ብምእላይ ናብ ሰራዊት ትግራይ ተመሊሶም ዝተረፈ ኣባላት እውን ክምለሱ ጻውዒት ኣቕሪቦም ኣለዉ። ጨካነ ሰራዊት ብልጽግና ካብ ክልል ዓፋር ከተማ ከልዋን ካሃድሞ ዝሓዞም 11 ትሕቲ ዕድመ ኣባላቱ ሎሚ ለይቲ ኣብ በረኻ ረሽንዎም ሓዲሩ። እዚ ዘስካሕክሕ ናይ ረሸና ተግባር ዝተፈጸመሉ ቀንዲ ምኽንያት እንታይ እዩ? እዞም ትሕቲ ዕድመ ወተሃደራት ብኸመይ ናብቲ መስመር ኣትዮም? ኣብ ውሽጢ ሰራዊት ብልጽግና ዘሎ ናይ ምብትታን ናይ ፍርሓት ኩነታት ከ ኣበይ ደረጃ በፂሑሎ? ብዛዕባ እዚ ዘስደምም ምዕባለ ዝርዝር ሓበሬታ ናይ ወተሃደራዊ ትንታነ ርእይቶ ሒዝናልኩም ቀሪብና ኣለና። እዚ እውን ተኸታተልዎ። ስርዓት ብልጽግና ንፖለቲካዊ ጸገማት ትግራይ ብሰላማዊ መንገዲ ክፈትሕ ይኽእልን ክብሉ ፕረዚደንት መንግስቲ ትግራይ ዶክተር ደብረጽዮን ገብረ ሚካኤል ኣፍሊጦም። ፕረዚደንት መንግስቲ ትግራይ ዶክተር ደብረጽዮን ገብረ ሚካኤል ነዚ መርገጺ ንምንታይ ኣንቢሮሞ? ስርዓት ብልጽግና ንዝቐረቡ ናይ ሰላም ዕድላት ብኸመይ ኣፍሽልዎ? ህዝብን መንግስትን ትግራይ ከ ነዚ ኩነታት ንምምካት ስትራቴጂካዊ ኣንፈት ኣለዎ ድዩ? ብዛዕባ እዚ ዝስደመም ምዕባለ ዝርዝር ሓበሬታን ናይ ፖለቲካዊ ትንታነ ርእይቶ ሒዝናልኩም ኣለና። እስከ ብሓንሳብ ኮይና ንከታተሎም። ኣብ ዓፋር ካብ ትግራይ ወፂኦም ዝሸፈቱ ወገናት መራሕቲ ዝነበረ ጀነራል ጉዕሽ ገብረ ከቢድ ስጉምቲ ክወሰደሉ ምዃኑ ተገሊጹ። እዚ ኣብ ልዕሊ ጀነራል ጉዕሽ ገብረ ከቢድ ስጉምቲ ንምውሳድ ዝተሓሰበሉ ቀንዲ ምኽንያት እንታይ እዩ? እዞም ኣብ ክልል ዓፋር ዝሸፈቱ ዝጸንሑ ሓይልታት ኣብ ናይ ምብታን ናይ ውድቀት ደረጃ በፂሖም ኣለዉ። እዚ ስጉምቲ እዚ ልዕሊ እቶም ካልኦት ዘይሕጋውያን ማሕበራት ዘሕልፎ መልእኽቲ ኸ እንታይ እዩ? ብዛዕባ ዝስደምም ሓበሬታ እዚ ንከታተሎ ኢና። እምበር ክእሰ ኩራተ ተኸታተልቲ እዚኣቶምን ካልኦትን ምሳና ጸኒሖም ከሰሚዑኹም እስካብ መጨረሻ ሓቢርኩምና ክጸንሑና ቀደምኩ ሰብስክራይብ ምግባር ድማ ተኸታተሉና። ኣብ ከባቢ ጸለምቲ ብሽም ሓራ መሬት ኣብ ዝብል ናይ ሽፍታ ማሕበር ተወዲቦም ክንቀሳቐሱ ዝጸንሑ 17 ተጋሩ ካብቲ ናይ ጥፍኣት መስመር ብምእላይ ናብ ሰላማዊ መንገዲ ናብ ህዝቦምን ተመሊሶም ምህላዎም ተሓቢሩሎም። እዞም ተመለስቲ ኣባላት መንግስቲ ትግራይ ዘመሓላልፎ ናይ ምምላስ ጻውዒት መሰረት ተቐቢሎም ክልተ ምስ ዕጥቆም 15 ድማ ብዘይ ዕጥቂ ናብ ሰራዊት ትግራይ ተጸንቢሮም ምህላዎም ኣፍሊጦም ኣለዉ። እዞም ካብ ማሕበር ሽፍታ ዝተመለሱ ተጋሩ ኣብቲ ናይ ሽፍትነት መስመር ዝተረፈ ካልኦት ኣባላት እውን ካብቲ ናይ ጥፍኣት መንገዲ ወፂኦም ብቕልጡፍ ናብ ህዝቦምን ኣብ ሓቀኛ ቃልሶም ክምለሱ ጽኑዕ ጻውዒት ኣቕሪቦም ኣለዉ። ቤት ምኽሪ ትግራይን ከምዚኦም ዝበሉ ካብ ዝተፈላለዩ ዘይሕጋውያን ሓደገኛታት ማሕበራት ንዝምለሱ ወገናት ኩሉ መድያዊ ምትሕብባር ናይ ስነ ልቦናን ናብ ማሕበረሰብ ምሕዋስ ደገፍ ንምግባር ሓድሽ ፍሉይ ትልሚ ሓንፂፁ ኣብ ተግባር ምህላው ተገሊጹሎም። እዚ ናይ ተመለስቲ ምዕባለ ኣብዚ ዞባ ብሽም ሓራ መሬት ዝንቀሳቐሱ ዘይሕጋውያን ናይ ሽፍትነት ማሕበር ኣብ ፍጹም ብታነ ከም ዝርከቡ ዘረጋገፀ እዩ። እዚ ናይ ምብራቕ ኣፍሪካ ኩነታት ብልዑል ፍጥነት እናተቐያየረ ዘይተረጋግአ ናይ ዞባዊ ሓይሊ ምዝባዕ እናተረኣየ ኣብ ዝርከበሉ ከቢድ እዋን ሓይልኻ ኣጽኒዕካ ምጽናሕ ናይ ግድነት ኣብ ዝኾነሉ ዘሎ እዋን መንግስቲ ትግራይ ዓቕሚ ትግራይ ንምእካብ ንምጥንኻር ዝወስዶ ስትራቴጂካዊ ስገምቲ ብሕብረተሰብን ብፖለቲካዊ ተንተንቲ ብልዑል ደረጃ እናተመጎሰ ምህላው ተገሊጹሎም። ኣብቲ ሓራ መሬት ኣለና እናበሉ ብሽም ዝተፈላለዩ ማሕበራት ሸፊቶም ዝነበሩ ወገናት ብሓደ ናብ ናይ ሓቂ መስመር ናብ ህዝቦም እናተመለሱ ምህላዎም ተሓቢሩሎም። እዚ ናይ ተመለስቲ ምዕባለ ኣብ ውሽጢ ትግራይ ዘሎ ናይ ምብትታን ናይ ምፍልላይ ሃዋህው ብምእላይ ሓድነትን ዓብዪ ኣስተዋፅኦ እናገበረ ምህላው ተረጋጊጹሎም። እቲ ከተማ መቐለ ኣብ ዝሃብዎ ርእይቶም እዚ ብመንግስቲ ትግራይ ዝተወሰደ ናይ ምእካብ ስጉምቲ ትግራይ ከም ብሄር ጠንኪራ ንክትቐጽል ህልውናኣ ንክተውሕስን ኣብዚ ብድሆታት ዝመልኦ ናይ ምብራቕ ኣፍሪካ ኩነታት ተኣማኒ ወተሃደራውን ፖለቲካዊ ዓቕሚ ኣረጋጊጻ ክስጉም ዓብዪ ደገፍ ከም ዝኾነላ ኣፍሊጦም ኣለዉ። ናይቲ ሓይሊ ዓፋር ምምላስ ቀጺሉ ብምዃኑ ኣብ ዝተፈላለዩ ከባብታት ዝነበሩ ዘይሕጋውያን ናይ ሽፍትነት ማሕበር እናፈረሱ ከም ዝርከቡ ድማ እንዳተሓበረ ይርከብ። ኣብ ውሽጢ ሰራዊት ብልጽግና ዘለዎ ናይ ምእዛዝ ዓቕሚ ኣብ ፍጹም ውድቀት ብምብጽሑ ናይ ምብትታን ስለ ዝተኣተወ እቲ ስርዓት ንኣባላቱ ብራዕዲ ንምእዛዝ ኣብ በረኻታት ከምዚ ዓይነት ዘስካሕክሕ ናይ ረሸና ገበናት ይፍጽም ምህላው ተገሊጹሎም።
ስርዓተ ብልጽግና ኣብ ዝተፈላለዩ ግንባራት ዘጋጥሞ ከቢድ ናይ ሰብኣዊ ሓይሊ ሕፅረት ንምሽፋን ትሕቲ ዕድመ ህጻናት ብኣስገዳድ ናብ ወተሃደራዊ ማእከላት ውግእ የእትዎም ምህላው ይፍለን። እዞም ትሕቲ ዕድመ ኣባላት እውን ነቲ ዘይሕጋዊ ናይ ውግእ ጥፍኣት ተረዲኦም ካብ ክልል ዓፋር ከተማ ከልዋን ካህድሙ ኣብ ዝፈተንሉ እዋን ብጭካናት ኣዘዝቲ ሰራዊት ተታሒዞም እዮም። እቶም ህጻናት ካህድሙ እንከለዉ ብወተሃደራዊ ድሕንነት እቲ ስርዓት ምስ ተታሓዞም ካልኦት ኣባላት ሰራዊት ከይሃድሙ ብምስጋህ ሎሚ ለይቲ ናብ በረኻ ብምውሳድ ብዘይካ ዝኾነ ይኹን ናይ ፍርዲ መስመር ብጨካን ኣገባብ ተረሽኖም ሓዲሮም ኣለዉ። እዚ ድማ ኣብ ውሽጢ እቲ ሰራዊት ዘሎ ናይ ሞራል ውድቀት ኣብ ፍጹም ጥፍኣት ከም ዘሎ ዘረጋግዝ እዩ። እዚ ኣብ ልዕሊ ትሕቲ ዕድመ ኣባላት ዝተፈጸመ ናይ በረኻ ረሸና ዓብዪ ናይ ወተሃደራውን ሰብኣውን ገመድ ብምዃኑ ንዓለም ለኸ ትካላት ሰብኣዊ ተማጎቲ ትካላትን ንመላእ ህዝቢ ዘንቀሳቕስ ናይ ገበን ምስክርነት ኮይኑ ተመዝጊብሎም። ኣብ ምዕራብ ግንባር ሽረና ዝተኻየደ ከቢድ ውግእ ሰራዊት ስርዓት ብልጽግና ዓቕሙ ብዘይመዛዘን መንገዲ ዝፈነወ መጥቃዕቲ ብፍጹም መኸተ ጅግና ሰራዊት ትግራይ ተመኪቱ እዩ። ሰራዊት ትግራይ ብዘካየዶ ናይ ጸረ መጥቃዕቲ ወፍሪ ነቲ ወራሪ ሓይሊ ብምድምሳስ ብምብታን ዓብዪ ወተሃደራዊ ዓወት ኣመዝጊቡ እዩ። ካብቲ ኣብ ምዕራብ ግንባር ዘጋጠሞ ከቢድ ናይ ሓይሊ ምዝባዕ ስዕረት ስዒቡ ዝተፈላለዩ ኣሃዱታት ስርዓት ብልጽግና ኣብ ፍጹም ተስፋ ምቑራፅን ናይ ሞራል ውድቀትን ወዲቐን ይርከባ። ብምዃኑ እውን ካብቲ ግንባር ዝተበተኑ ብልጽግና ኣባላት ብዘይካ ዝኾነ ይኹን ተኽሲ ውግእ ብፍቓዶም ምስ ዕጥቆም ናብ ዝተፈላለዩ ኣሃዱታት ሓይልታት ምክልኻል ትግራይ ኢዶም እናሃቡ ይርከቡ። ብኻልእ ወገን ድማ ኣብ ክልል ዓፋር ዝነብሩ ገለ ኣባላት ሰራዊት ብልጽግና ናብ ሰራዊት ትግራይ ኢዶም ምሃብ ዘይምችዖም ኮይኑ ምስ ረኸብዎም ካብቲ መስመር ኣምሊጦም ናብ ዓዶም ስድሮኦም ካሃድሙ ኣብ ዝፍትንሉ እዋን ብጭካናት ኣዘዝቲ እቲ ስርዓት እናተታሕዙ ኣብ በረኻ እናተረሸኑ ከም ዝርከቡ ተሓቢሩሎም። እዚ ዘስካክሕ ናይ ረሸና ተግባር እቲ ስርዓትን ኣባላቱ ብራዕዲ ንምእዛዝ ሰራዊቱ ደው ንምባል ዝገብሮ ዘሎ ናይ መወዳእታ ናይ ሕልኽ ስጉምቲ ምዃኑ ድማ ተገሊጹ ኣሎ። ፕሬዚደንት መንግስቲ ትግራይ ዶክተር ደብረጽዮን ገብረ ሚካኤል ኣብ ዘስምዕዎ ናይ ፖለቲካ ህልውና መግለጺ ስርዓት ብልጽግና ካብ መሰረቱ ናይ ሓይሊ ናይ ጭቆና ኣሰራርሓ ዝስዕብ ብምዃኑ ንፖለቲካዊ ዘይምትእማን ብሰላም ዘተ ብምይጥ ክፍታሕ ዘይኽእል ናይ ውግእ ወፍርታት ጥራሕ ዝኣምን ስርዓት ምዃኑ ኣረዲዮም ኣለዉ። እቲ ስርዓት ንሰላማዊ መፍትሕታት ገጽ ብምኽላእ ኣብ ልዕሊ ህዝቢ ትግራይ ዘካይዶ ዘሎ ናይ ትንኮሳ ናይ ውግእ ፈተነታት ነቲ ኣብ ዝተፈላለዩ ግንባራት ዘጋጥሞ ናይ ፖለቲካን ወተሃደራዊ ምብታን ንምሽፋን ዝገብሮ ዘሎ ናይ ሕልኽ ስጉምቲ ምዃኑ ተሓቢሩሎም። ህዝቢ ትግራይ ንሰላም ዘለዎ ጽኑዕ ድሌት እንተረጋገጸ እውን ስርዓት ብልጽግና ግን ነቲ ናይ ሰላም ዕድል ብምሽፋን ናይ ጥፍኣት መንገዲ ምምራፁ ተገሊጹ ኣሎ። ብምዃኑ እውን መንግስቲ ትግራይን ህዝቢ ትግራይን ነዚ ናይቲ ስርዓት ዘይሰብኣውነት ዘይሰላማዊ መርገፂ ብትኹረት ብምርዳእ ህልውናኦም ድሕንነቶም ንምውሓስ ብሓድነት ተላዒሎም ናይ ምምካት ወፍሪ ከም ዝቕጽሉ ፕሬዚደንት ዶክተር ደብረጽዮን ገብረ ሚካኤል ኣፍሊጦም ኣለዉ። ኣብ ዓፋር ካብ ትግራይ ወፂኦም ዘይሕጋዊ ናይ ሽፍትነት ተግባር እናገበሩ ዝፀንሑ ሓይልታት ኣብ ፍጹም ናይ ውድቀት ውጥረት ወዲቖም ይርከቡ። ካብቶም ነዚ ናይ ሽፍትነት መስመራት ብኣመራርሓ ደረጃ ክመርሑ ካብ ዝፀንሑ ኣካላት እቲ ሓደ ዝኾነ ጀነራል ጉዕሽ ገብረ ብሰንኪ ዝፈፀሙ ናይ ጥልመትን ዘይሕጋዊ ናይ ዕጥቂ ምንቅስቓስ ከቢድ ስጉምቲ ክወሰደሉ ከም ዝኾነ ተገሊጹ ኣሎ። እዞም ኣብ ክልል ዓፋር ዝመደቦም ዝነብሩ ዘይሕጋውያን ማሕበራት ኣብ ልዕሊ ህዝብን መንግስቲ ትግራይ ናይ ምብታን ወፍትታት ክገብሩ ፀንሑ እንትኾነውን ኣብዚ ሕጂ እዋን ግን እቲ ናይ ሽፍትነት ማሕበሮም ካብ መሰረቱ እናፈረሰ ኣባላቶም ድማ ናብ ህዝቦም እናተመለሱ ይርከቡ። እቲ ኣብ ልዕሊ ጀነራል ጉዕሽ ገብረ ክውሰድ ዝተወሰነ ከቢድ ስጉምቲ ድማ ነቲ ዘይሕጋዊ ናይ ሽፍትነት ማሕበር ሙሉእ ብሙሉእ ናብ መከላከያን ምሕዋዝ ዝዓለመ ምዃኑ ኣረዲኦም ኣሎ። ብምዃኑ እውን እዚ ኣብ ልዕሊ እቲ መራሒ ዝውሰድ ዘሎ ጽኑዕ ስጉምቲ ኣብ ክልል ዓፋር ኮይኖም ዘይሕጋዊ ወፍርታትን ዘካይዱ ካልኦት ኣባላትን ኣመራርሓትን ካብ ብልጽግና ዓብዪ ናይ መጠንቀቕታ መልእኽቲ እናተመሓላለፎም ምህላው ተገሊጹ ኣሎ። ስርዓት ብልጽግና ንባዕሉ ናይ ባዕዲ ሃገር ተገዛእ ብምዃኑ ንፖለቲካዊ ረብሑ ክብል ንጀነራል ጉዕሽ ገብረ ከም መጋበርያ ብምጥቃም ኣብ መወዳእታ መስዋእቲ ገይሩ ብምቕታሉ ኣብ ውሽጢ እቲ ስርዓት ዘለዎ ናይ ጥልመትን ናይ ተገዛእነት ባህሪ ብገሃድ ዘጋለፀ ምዕባለ ምዃኑ ተገሊጹ ኣሎ። እቲ ብስርዓት ብልጽግና ኣብ ልዕሊ ጀነራል ጉዕሽ ገብረ ዝተፈፀመ ናይ ምቕታል ወይ ድማ ክፍፀም ዝሓሰበ ናይ ምቕታል መስዋእቲ ናይ ምግባር ዘስካሕክሕ ተግባር ኣብ ልዕሊ እቲ ስርዓት ዝነበረ ዝኾነ ይኹን ናይ ተኣማንነት ተስፋ ሙሉእ ብሙሉእ ከም ዝብትኖ ተሓቢሩ ኣሎ። እቲ ስርዓት ንሰብኣዊ
ሓይሊ ንኣዘዝቲ ወተሃደራቱ ከም መገበርያ ጥራሕ ብምጥቃም ኣብ ዝድለይ እዋን ዘጥፍእ ምዃኑ ዘረጋገፀ ኮይኑ ድማ ተመዝጊቡሎም እምበር ከሲ ሕጂ እውን ደጋጊምና ኣብ ዓፋር ሸፊትኩም ዝትርከቡ ተጋሩ ንትግራይ ይጠቅም ዘሎ ዝኾነ ነገር ትገብሩ ከም ዘለኹም ፈሊጥኩም ንባዕልኩም እውን ኣብ ከቢድ ሓደጋ ከም ትርከቡ ተረዲእኩም ናብ ዓድኩም ተመለሱ እንዳበልና ዜናታተይ ኣብ ዝወዲኡ ኣለኹም ይቕኒየለይ